سلامات شكويناتات الملكعة جبعة كمي كأنيهم لما عالتها حداش ستوري حيزلكم متقلخو زرابا خين وحكو نبتا ستوري خبلكم لما عالتي بزعبا حدا هوليو زبهال سيلفيش بزعبا نفسو طرح زحسب فتاو نفسو سبينا خنزارب هوليو ود سلاسان شدشتان عمت كوينو كاب كيوبا تسديدو اب نيويورك سيتي زقمت زنبرة سدتنياي ዝሰርሐሉ ቦታ ኸኣ ኣብ ሓደ ናይ ኣምፑል ፋብሪካ ኮይኑ ኣብኡ ባኮታት ይዕሽግ ነይሩ ማለት እዩ ሓደ መዓልቲ ኸኣ ሓለቑ ፀዊዑ ስራሕ ከቋርፅ ከም ዝደልዮ ይነግሮ ማለት እዩ እሱ ከይኣኽሎ ኸኣ ኣብቲ ሽዑ ግዜ ብሓንሳብ ዳርጋ ን7 ዓመት እንዳተፈለዩን እንዳተመለሱን ዝነበረት ሊድያ ሽምዓ ዓርኩ ንኽፈላለዩ ኸኣ ተሓቶ ማለት እዩ ሁልዮን ሊድያ ብጣዕሚ ኣሸጊርዋ ነይሩ ስርሓ ክትገድፍ የገድዳ ነይሩ ይቋፃፀራ ነይሩ ብዘይ ንሱ ከዓ ምስኣ ስለ ዝቕመጥ ዝነበረ ከዓ ብጣዕሚ ሰኸም ይኾና ነይሩ ማለት እዩ መወዳእትኡ ምስ ወሰነት ከዓ ገዝኣ ገዲፍላ ንኽኸይድ ተገዲዱ ከዓ ገዝኣ ገዲፍላ ከዓ ይወፅእ ማለት እዩ ካብቲ ገዛ ምስ ወፀ ከዓ ንግድን ገዛ ክካረ ስለ ዝነበሮ ኣብ ሓደ ቦርዲንግ ሃውስ እቲ ቦርዲንግ ሃውስ ከዓ እንታይ እዩ ክፍልታት እዩ ዝካረ ኣብቲ ውሽጢ ገዛ ኮይኑስ ክፍልታት ይካረ እዩ ማለት እዩ ነታ ኸፍሊ ኸኣ ንሰሙን $7 እዩ ዝኸፍለላ ዝግደድ ነይሩ ማለት እዩ ንዓኣ እውን ስቲል ክኸፍለላ ስለ ዘይክእል ዝነበረ ብጣዕሚ ክሽገር ይጅምር ማለት እዩ ከምዚ ኢሉ ሰልዲ የብሉ ነቲ ዓርኩ ናፊቕዋ ኣሎ ዳርጋ 6 ሰሙን ከዓ ኣብቲ ገዛ እንዳተጨነቐ የሕልፎ ማለት እዩ መወዳእትኡ ከዓ ንዕኡ በቃ ብጣዕሚ ፅብቕቲ ሓሳብ መፅያት ኢሉ ዝሓሰባ እንታይ እዩ ምስ ልድያ ንመለስ ኢለ ተዝሓታስ በቃ ምስኣ ተዝምለስ ቁሩብ ሂወተይ ንኸስተኻኸል ዕድል ምረኸብኩ ኢሉ ክሓስብ ይጅምር ማለት እዩ ንሁልዮ ዘይተረድኦ ነገር እንድሕር ኣሎ ከዓ ኣብቲ ሰዓት እቲ ኣሽንኳይ ምስኡ ክትምለስ ገፁ ልምፅማፁ ኸማን ክትሪኦ ኣይትደልን እያ ነይራ ሊድያ ማለት እዩ ሓደ መዓልቲ ሽዑ መስተ ክሰትም ሲዩ ንምንታይ ኣብ ስርሓ ከይደ ዘየዘራርባ ኣብኡ እንድሕር ከይድያስ ንግድን ክተዘራርበኒ ኢሉ ስለ ዝሓሰበ ሰኺሩ እንከሎ ለይቲ ምድሪ ናብ ስርሓ የኸዳ ማለት እዩ ትሰርሐሉ ቦታ ኸኣ ኣብ ሓደ ናይት ክለብ ኮይኑ ኣብቲ ክሎክሩም ጃኬትካ ተቐምጠሉ ቦታ ስለ ዝኾነ ብቐሊሉ ኣብኡ ኸይዱ ክረኽባ ይኽእል ማለት እዩ እታ ልድያ ትሰርሐላ ዝነበረት ናይት ክለብ ከዓ ብፍሉይ ሽዑ መዓልቲ ብጣዕሚ ብዙሕ ሰብ ይመፅእ ማለት እዩ ንምንታይ ካርኒቫል ስለ ዝነበረ ብምኽንያት ካርኒቫል ማለት እዩ እታ ገዛ ከዓ ቁሩብ ካብ ኖርማል ናይት ክለብ ኣብቲ ከባብታት ዘለዉ ንእስ ዝበለት ገዛ እያ ነይራ ማለት እዩ ዳርጋ 100 ሰብ ዝኸውን ከዓ ሽዑ ኣብታ ሰዓት እቲኣ ኣብቲ ውሽጢ ክለብ ነይሩ ማለት እዩ ሰኽራም ሁልዮ ከዓ ኣብኡ ምስ በፅሐ ትኺሉ ናብኣ ምስ ገደ ከተዘራርቦ ፍቓደኛ ኣይነበረትን ገፃ የርኣየቶም በጃኻ ረሓቐለይ ቦታ ስርሐ ኢላ ምስ ኣፋነወቶ ናብ ውሽጢ ናብቲ ገዛ ኣትዩ ኣብኡ ምስ ሰባት ዝፈልጦም እንዳዕለለ ሓደ ሓደ እንዳሰተየ ከዓ ኣብኡ የማሲ ማለት እዩ ፅንሕ ኢሉ ከዓ ይምለሳ ምስ ተመለሳ ብጣዕሚ ክርብሻ ምስ ጀመረ ሓደ ካብቶም ጋርድታት ኣብቲ ገዛ ዝሰርሑ ዝነበሩ ስለ ዝረኣዮም ብኽብረት ሓቲቱ ንዓውፃ ኢሉ ምስ ኣበዮ ሰፍሲፉ ከዓ ናብ ደገ የውፅኦ ማለት እዩ ኣብኡ ከዓ ምስኡ ብጣዕሚ ክበኣስ ይጅምር ክብረት ከምዘይብለይ ጌርካ ከምዚ ጌርካ ከተውፅአኒ ንዓይ ኢሉ ብጣዕሚ ሓሪቑ በቃ ክምለስ እየ ክትርእዩኒ ኢኹም ሎሚ ለይትስ ኢሉ እንዳፈከረ ይወፅእ ካብቲ ገዛ ማለት እዩ ሰኽራም ኢሎም ስለ ዝነዓቕዎ ከዓ ወላ ተፈከረ ኣስሒቕዎም እምበር ካብ ስርሖም ኣየሰናኸሎምን ናብ ስርሖም ይምለሱ ንዕኡ መሰውፅዎ ማለት እዩ ሰኺሩ እንከሎ መመሊሱ ሕርቃኑ ዝግንፍሎ ዝነበረ ሁልዮ ንኸባቢ 30 ደቂቕ ዝኸውን ኣብቲ ከባቢ ዕኒኒ ክብል ፀኒሑ እንታይ ንክገብር እንታይ ኮን የሕርቆም ምኸውን ኢሉ እንዳሓሰበ እንከሎ ናብ ሓደ እንዳነዳዲ እንዳተፀግዐ ይኸይድ ማለት እዩ ካብኡ ከዓ ሰሊ ስለ ዘይብሉ ናይ $1 ትኸውን ነዳዲ ኣብ ጎማ ቀዲሑ ናብቲ ዝነበርዎ ክለብ ናብኡ ሒዝዎ ይምለስ ማለት እዩ ኦኬ ሶ ቁሩብ ከረድአኩም ናይቲ ገዛ ኣሰራርሓ ቅድሚ ምቐፃልና እቲ ገዛ እቲ ናይት ክለብ ዘለዎ ካልኣይ ፍሎር ኮይኑ ክልተ ፍሎር ከዓ ብኣስካላ ጌርካ ኢኻ ትድይብ ማለት እዩ ሁልዮ ከዓ መጀመርታ ኣብቲ ኣፍ ደገ የፍስሶ ነቲ ነዳዲ እሞ ክርቢት ገይሩ ከዓ ሸርጢጡ ይውልዖ ማለት እዩ እቲ ሓዊ ከዓ ካብቲ ኣፍ ደገ ቐፂሉ ናብቲ ኣስካላ ናብኡ ይቕፅል ማለት እዩ እቲ ኣስካላ ከዓ ሓንቲ መእተዊትን መውፅኢትን ናይቲ ገዛ ዝነበረት እያ ኣብቲ ሽዑ ሰዓት ንምንታይ እቶም ዋና ገዛ በቲ ናይ ድሕሪት መእተዊ ወይ ኤግዚት ናይቲ ገዛ ዝነበረ ማዕፆ ንዕኡ ዓፂኦም እዮም ከይዶም ንምንታይ ሰብ በቲ ቅድሚት ንኽኣቱ ከፍ ኢሉ ንኽኣቱ ተባሂሉ ማለት እዩ ብጣዕሚ ኣብ ሓፂር ሰዓት ከዓ እቲ ሓዊ ክሳብ ሰከንድ ፍሎር በፂሑ ብጣዕሚ ነቶም ሰባት
تكخ عفنوم يجمر بزينو سخاء كردوم يجمر هافت ساخ قبر يجمر نمنتاي فنستراتات قلس لزي بلونات قزا مالتيو كل سب كسن بدنابزن نابتن كبل يجمر بك أخ قوي خوات إلي فتن مالتيو قالي سباتي ودقو توم زوادو وقهري فكار دارقت كام مهداهم قالا يخون مالتيو عقرقر يخون تقزا مالتيو كلها هدم إجرياوت نتخون مالتيو كابتوم أو زنبرو سبات شدوش سبات ጥራሕም ወፂኦም ማለት እዩ ኢንክሉዲንግ ሊድያ ከዓ ኣብቲ ክሎክሩም ስለ ዝነበረት ጥቓ ማዓፆ ጥቓ ኤግዚት ስለ ዝነበረት ሓንቲ ካብቶም ሰርቫይቨርስ ተኸውን ማለት እዩ ክሳብ ሓይሊ መጥፋእቲ ሓዊ ዝመፅዎም ከዓ ዳርጋ ሙሉእ ብሙሉእ እቲ ገዛ ክነድድ ይኽእል ማለት እዩ 87 ሰባት ከዓ ኣብቲ ሓዊ ተቓፂሎም ይሞቱ ማለት እዩ ሁልዮ ከዓ ዘሐጉሶ መሲልዎ ዝጀመሮ ሓዊ ኣበይ በፂሑ ኸማ ናይረኣዮን ናብ ገዝኡ ኸይዱ ደቂሱ እዞም 6 ዝደሓኑ ሰባት ምስ ተረጋግኡ ከዓ ፖሊስ ይሓትዎም ማለት እዩ ፈልጥዎ ነገር ክህልወኩም ይኽእል ዶ ኢሎም ይሓትዎም ነቶም ሰባት ማለት እዩ ካብኦም ከዓ ሓንቲ ሊድያ ስለ ዝኾነት እወ ከምዚ ኢለስ ምናልባት ዓርከይ ዝነበረ ከምዚ ኢሉ ፈኪርና ኸይዱ ነይሩ እዩ እሞ ምናልባት ንሱ ክኸውን ይኽእል እዩ ኢላ ነቶም ፖሊስ ትነግሮም ጡርጡር ስለ ዝነበረ ከዓ ናብቲ ተኻሪዎ ዝነበረ ገዛ ኸይዶም ኣብኡ ይረኽብዎ ማለት እዩ ገና እትው ክብሉ እንከለዉ ናብቲ ገዛ ነዳዲ እዩ ዝጨኑ ነይሩ ንምንታይ እቲ ዝቐድሖ ገሊኡ ኣብ ነብሱ ስለ ዝፈሰሶ ወላ መደቀሲኡ ኸማንስ ነዳዲ እዩ ዝጭኑ ነይሩ ሙሉእ ብሙሉእ ከዓ መረጋገፂ ይኾኖም ማለት እዩ መፂኦም ምስ ሓዝዎ ከዓ ይእመን ምስ ተኣመነ ከዓ ናብ ቤት ማእሰርቲ ምስ ከደ ብድሕሪ ቁሩብ ኣዋርሕ ናብ ቤት ፍርዲ ምስ ከደ ከዓ ኣብኡ እውን ይእመን 87 ግዜ ከዓ ብኣርሰን ናይ ንብረት ምቅፃል ደሊብረትሊ ፈሊጥካ ባዕልኻ ምቅፃል ናይ ንብረትን 87 ግዜ ከዓ ናይ ሰብ ምቕታልን ብመርደር ከዓ ይኽሰስ ንዘለኣለም ኣለሙ ከዓ ኣብ ቤት ማእሰርቲ ንኽእሰር ይፍረዶ ማለት እዩ ናይ ላይፍ ሰንተንስ ተዋሂብዎ ቤት ማእሰርቲ ሕሊፍዎ ሂወቱ ማለት እዩ Thank you guys so much for watching the whole video ብጣዕሚ እየ ዘመስግነኩም ከምቲ ኩሉ ግዜ ዝነግረኩም ንዓይ ግን ሓንቲ ነገር ክትሕግዙ ንደልየ ኣለኹ ሼር ኮፒ ሊንክ እንዳገበርኩም ቲክቶከይ ሪቫይቭ ንኽገብራ ንኽትሕግዙኒ ይሓተኩም Thank you guys so much again ድሓር ከዓ እዚ ቪድዮታተይ ካብ ብሎሚ ኣብ ዩቱብ ክዘርግሖ ስለ ዝኾንኩ ኣብ ዩቱብ ንውሕ ዝበለ ቪድዮታት ክኸውን ከሎ ኣብኡ ሰፖርት ክትገብሩኒ ብትሕትና ይሓትት Thank you guys so much ኣብ ቀፃሊ